سلام تخطيطات ناس شانل كمل لهم كمي تخونوا لومي حنت فليز بلد عرستي حزلكم قريبة زلهم فيديوز قبر له زلهم بوتا كبازل سويسرلاندي كخون متشم أبز جزيزي زين بور هيوتنا عنا برجميرنا زلنا زبس حسب أبجزو تعشقو وزي فلت بزح ساعات أبجزا كابجزاي توتا أبزاي تخيد نبزي تخيد بالسعر تخا محازوت كاي تراغب كمدما مسوز خيد دما نايت حمام فرهي تغطي كمون زحمام زين عايقون السدراي نبزلو سدرانا نبعد زلو سدرانا بخمي يصلوهم كنبل بزح جزيه ناي فرهن ناي ጭንቀትን መንፈስ አብ ከባቢና ከመድማ ኩሉ ማዕከና ዜናውን ከምዝ ተረኺቡ ከምዝሎ በዚህ ትግበሩ እዚ ትግበሩና በለ ብዙ ሓበሬታና ሃበና ነቲ ዘሎ ሽግራት መሊሱ ዘበራት ነቲ ዘሎ መንፈስና ድማ ዝርብሽን ይዘሎ ስለዚህ ዛና ኢሎም ቪዲዮ ከመይ ጌርና ነዚ ዘይንቡር ኩነታቱን ኣብ ንቡር ጥራይ ንቕይሮ ዘይኮነስ ከመይ ጌርና ንረብሓና ንጥቀመሉ ከመይ ጌርና ንዓብየሉ ንጽቡቕ ነገር ድማ ንውዕሎ ለንቀነ ብዙሕ የንብብ ኣለኹ ኣነ እውን እዚ ናይ ኮቪድ-19 ፅልዋ ካብቲ ብሕማም ዘምፅኦ ፀቕጢ ጥራይ ዘይኮነስ ናይ ሓንጎል ፀቕጢ ናይ ቁጠባ ፀቕጢ ናይ መነባብሮ ፀቕጢ እውን ትዝገደደ ሳዕቤን ከምፅእ ከም ዝኽእል እዩ ብዙሓት ኪላታት ዝሕብሩ ዘለው ንኣብነት ኣብ ኣሜሪካ ክሳብ 10 ወይ ክሳብ 15 ሚልዮን ስራሓት እውን ክሰኣን ከም ዝኽእል ብሰንኪ እዚ ምክንያቱ ብዙሓት ካምፓኒታት ስራሕን ብንቡር ክሰርሓ ስለዘይከኣላ ዘለዋ ንክንደይ ግዜ እውን ከምኡ ኢለን ክቕፅላ ከም ዝኽእላ ስለዘይፈልጣ እቲ ፀቕጢ ካብ ሕማም ሓሊፉ ኣብ ቁጠባ እውን ዓብዪ ፀቕጢ ኣብ ሕብረተሰብን ኣብ ሰባትን ኣብ ስድራ ቤታትን ገይሩ ከም ዘሎ ድሮ ብዙሓት ኪላታት ዝሕብርዎ ዘለው እዩ ኣብዚ ሕጂ እንታይ ክንርኢ ኣለና ንሕና ቶም ኩሉ ግዜ ቤናይ ሌንስ ወይ ቤናይ ዓይኒና ንሪዮ ነቲ ኩነታት ኣገዳሲ ዝኸውን ምክንያቱ እቲ ሽግር ንሕና ብፅቡቕ ርኢናዮን ብሕማቕ ርኢናዮን ኣይቅየርን ከም ዘለዎ ይክኸውን የግዳስ ንሕና ብፅቡቕ ተሪእናዮ ነፍስና ናብ ፅቡቕ ሞት ብምእታው ዝለዓለ ውፅኢት ከናምፅእ ክንክእል ከለና በንፃሩ ድማ ካብቲ ዘሎ ኩነታት ኣመና ኣሉታዊ ኣመለኻኽታን ተወሲኽናሉ ካብቲ ዘለዎ ዝገደደ ፀገማት ከምፅኣልናን ትይወት ድማ ሽግራት ድማ ኣፀቢቑ ክዓቢ ይኽእል ማለት እዩ ስለዚ ንኣብነት ብዙሓት ሰባት ኣብ ስራሕ ኣብ ትምህርቲ ኣብ መና ቢዚ ነርና ሕጂ ግን ኣብ ገዛ ኮፍ ክንብል ተገዲድና ኣለና እዚ ሕጂ ምናልባት ዘይልመነ ስለዝኾና ከቢድ ክኸውን ይኽእል እዩ እንታይ ክንገብር ንኽእል ኣብ ገዛ ኮፍ በል ምባል እኮ ምስ ነብስኻ ዝያዳ ክትዕልል ምስ ስድራኻ ዝያዳ ክትዕልል ነብስኻ ዝያዳ ክትፈልጣ መነባብሮኻ ንኽተለሊ ከምኡ ድማ ብዓይኒ ቁጠባ ተሪእናዮ ደገ ክንወፅእ ከለና ብዙሕ ወፃኢታት ኢና ንገብር ገሊና ኣብ ሱፐርማርኬት ከይድና ንገዝእ ገሊና ሻይ እንዳ ሻይ ከይድና ንሕሽሽ ስለዚ ዝተፈላለየ ወፃኢታት እውን የምፅኣልና ነይሩ እዩ ነዚ ኩሉ ሕጂ ኣብዚ ገዛ ኮፍ ክንብል ከለና ኣይናይ ክፋል ናይ ሂወት ኣገዳሲ ንኽንመሚ ወሳኒ ተራ ይፃወት እዩ ምክንያቱ ከም ነብስና እንታይ ኢና ንደሊ ኣብዚ ግዜ እዚ እንታይ እናገበርና ግዜና ንሕልፎ ኣለና ኣዝዩ ወሳኒ ሕቶ እዩ ክኸውን ምክንያቱ ኣብዚያ ሞሜንት እዚኣ ሓደ ሰብ ኣብ ገዛ ይውዕል እንተሎ ግዜኻሲ እንታይ እናገበርካ ክትሕልፍ ትደሊ ምክንያቱ ኣብ መወዳእታ ሰባት ጥሮታ ክወፁ ከለዉ ወይ ናቶም ነገር ክገብሩ ከለዉ ብዙሕ ግዜ ክህልዎም ይበይኖም ንኽነብሩ ኣብ ገዝኦም ንኽነብሩ ነዚ ድማ እቲ ዝበዝሐ ሰብ ኣብ ዝምዕቡል ዓለም ዝምነ ስለዚ ብናፃ ክትነብር ኩሉ ነገራትካ ተሸፊኑልካ ኣብ ገዛ ኮፍ በል ተተባሂልካሲ እንታይ ክትገብር ትኽእል እንታይ እናገበርካ እቲ ግዜኻ ክትሕልፎ ትኽእል ኣገዳሲ ነገር እዩ እዚ ሕጂ ዝተፈጢሩ ዘሎ መድረክ ድማ ሪሊ እንታይ ኢኻ ትደሊ ኣብ ሂወት ወይ እንታይ ክትደሊ ዓይነት ነገራት እዮም ኣብ ሂወትኪ ምሉእነት ዝቡኺ ወይ ሓጎስ ዝፈጥሩልካ ንኽተለሊ ምስ ነብስኻ ንኽትዕልል ከምኡ ድማ ነገራት ንኽትፍትን ምስ ስድራኻ እንድሕር ኮይኑ ምናልባት ምስ ስድራና ኮፍ ምባል ዘሰልችወና እንተኮይኑ እዚ እውን ከነለልየሉ ንኽእለሉ ኣጋጣሚ ተፈጢርልና ዘሎ ስለዚ እቲ ዘሎ ኩነታት ብኩሉ መዳይ ኤክስፐሪመንት ክንገብሮ የተሓሳስብ ማለት እዩ ምስ ግዜና ምስ ስድራና ዘለና ግዜ ድዩ ምስ ነብስና ዘለና ግዜ ድዩ እንደገና እዚ ግዜ እዚ ናፃ ግዜ ክንረክብ ከለና ብኸመይ ነጥፍኦውን ወሳኒ እዩ ንኣብነት ናፃ ግዜ ነጥፍኣሉ ዝኾነ ይኹን ሆቢ ወይ ግዜ ዝወስደልና ነገር እንተዘይነይሩና እዚ ግዜ እዚ ኣዝዩ ከቢድን ፀቕጢ ዝፈጥርን ይክኸውን እንታይ ማለት እዩ ዘጅ ኣብ ከምዚ መድረኽ ናይ ግድን ሓደሽቲ ሆቢታት ከነማዕብል ንኣብነት ኣብ ገዛ ኮይንካ ክትገብሮ ትኽእል ምናልባት ገለገለ ሰባት ኣብ ጅም ኬድካ ስፖርት ምግባር ወይ ድማ ኣብ ደገ ወፂኻ ስፖርት ምግባር ዝለመድና ክንከውን ንኽእል ኢና ሕጂ እንታይ ንምሃር ኣለና ማለት እዩ ኣብ ገዛኻ ኮይንካ ስፖርት ምግባር ኣብ ገዛኻ ኮይንካ ምንባብ ኣብ ገዛኻ ኮይንካ ምዕባይ ከምኡውን ኣብ ገዛኻ ኮይንካ ምምሃር ብዙሓት ተምሃሮ ዩኒቨርሲቲ ወይ ንኣሽቱ ተምሃሮ ኩሎም ሎም እንታይ ተገዲዶም ኣለዉ ኦንላይን ክመሃሩ ተገዲዶም ኣለዉ
ኣብ ዩኒቨርሲቲ ኸይድካ ትምህርቲ የለን ኣብ ቤት ትምህርቲ ኸይድካ ትምህርቲ የለን ተባሂሉ እንታይ ማለት እዩ እዚ ሓድሽ መድረኽ ናይ ህይወት እውን ተፈጢሩ ኣሎ ማለት እዩ ትምህርቲ ኣብ ቤት ትምህርቲ ኸይድካ ጥራይ ዘይኮነሲ ኣብ ናትካ ቦታ ኣብቲ ዘለኻዮ ቦታ ኮይንካ ኩሉ ግዜ ክትመሃር ከም ትኽእል ድሮ ተጀሚሩ ዝነበረ ሎሚ ግን እቲ መድረኽ ገዲዱና ነቲ ፈቲና እዚኣተናዮ ተገዲድና ክንኣቶ ኮይኑ ኣሎ ማለት እዩ ስለዚ ነዚ ነገር እዚ ብዓይኒ ጭንቀት ብዓይኒ ሕማቕ ጥራይ ክንሪኦ ዘይብልና ብዓይኒ ጽቡቕ እውን ክንሪኦ ኣለና ካልኣይ ድማ እቲ ንእትዎ ኣታዊታት እቲ ገንዘብ ዘለና ከመይ ጌርና ኣበይ ነጥፎ ነርና ክንርኢና ሕጂ ብመሰረቱ ኣብዚ ግዜ እዚ ሰብ ኣብ መግብን ኣብ ገዛ ክራይ ወይ ከምኡ ኢንተርነት ተዘይኮይኑ ናብ ካልእ ገንዘብ ከጥፋ ኣይክእልኒ ቫኬሽን ክኸይድ ኣይክእልኒ ሬስቶራንት ክኸይዱ ክበልዕ ኣይክእልኒ ከምኡ ድማ ዘየድሊ ክዳውንትን ካልእ ሜካፓትን ክገዝእ ኣይክእልኒ ስለዚ ክንደይ ገንዘብ ንኽትነብር ኣብ መሰረታዊ ከም ዘድልየካ ንኽትፈልጥ እውን ኣገዳሲ ግዜ እዩ እዚ ግዜ እዚ ሕጂ የስ እቲ ወፃኢታትናስ ከነጉድሎ ንኽእል እንዲና ካብ ገዛ ስለ ዘይንወፅእ ዘለና ክንብል ንኽእል ኢና ግን መብዛሕትኡ ሰብ ፀቕጢ ዝገብረሉ ዘሎ እቲ ስራሐይ ከክህሉ ድዩ ምንጭ ናይ ኣታዊየ ከክህሉ ድዩ ኢና ንብል ዘለና የስ ክህሉ ይኽእል ከይህሉ ይኽእል እዚ እንታይ ማለት እዩ ግን እዚ ሕጂ ተፈጢሩ ዘሎ ኩነታት ንብዙሓት ዓይነት ካምፓኒታት ወይ ንብዙሓት ካምፓኒታት ከጥፍአን እዩ ምክንያቱ ከምዚ ዓይነት መድረኽ ኩሉ ግዜ ፈታኒ መድረኽ ስለ ዝኾነ ገለገለ ክፋል ናይቲ ቁጠባ ንታሕቲ ገፁ ኸይድ ከሎ ካልኦት ሓያላት ካምፓኒታት ግን ጎሊሐን ክወፃ እየን ስለዚ ንሕና ድማ ምስ ዓይነት ካምፓኒታት ኢና ክንሰርዓ ዘለና ነብስና ኣገዳሲ ሕቶ ንነፍሲ ወከፍና ነብሱ ክሓታ ዘለዎን ተበግሶ ክወስደላ ዘለዎን ነጥቢ ኮይኑ ይረኣየኒ ንኣብነት ኣነ ከም ጆርጆ ማለት እዩ ኣብዚኣ ግዜ እዚኣ ነቲ ግዜ ናተይ ካብቲ ቀደም ብዝለዓለ መንፈስ ክሰርሕን ብዝለዓለ መንፈስ ከበራብራን ከም ዘለኒ እየ ዝፈልጥ ስለዚ ብዙሕ ሰዓታት ኣብ ንባብ ብዙሕ ሰዓታት ሓድሽ ነገራት ኣብ ምፍታን የጥፍኦ ኣለኹ ምክንያቱ ኣብ ፌስቡክ ናተይ ተኣትየ ዝተፈላለዩ ዕድላት ናይ ቢዝነስ ኣድቨርታይዝ ዝገብሩ ካምፓኒታት ይመፁን ኣለዉ ብዙሕ ነገራት ቀደም ዘየሰብለሎም ዝነበርኩ ከምኡውን ኣብ ዩቱብ ተኣቲኻ ብዙሕ ከምዚ ዓይነት ክትገብር ትኽእል ኢኻ ኣብ ገዛ ተዓፂኻ ክትገብሮ ትኽእል ነገራት ናበሉ ብዙሕ ነገራት ይመፀካ እዩ ብመንፅር ድማ ኣነ ንባዕለይ ብዙሕ ሰብ ንብዙሓት ሰባት ኣብዚ መድረኽ እዚ ኮይኖምሲ ሓድሽ ዕድላት ከማዕድው ከም ዘለዎም ሓድሽ ዕድላት ንምዕዳው ዝበሃልካ ብዝተፈላለየ ደረጃ ምዃኑ ቀዳማይ ከምቲ ኣነ ናተይ ጉዕዞ ካልእ ቪድዮ ገይረ ነይረ ቁጠባዊ ሓርነት ይከኣል እዩ ዝብል እንታይ ማለት እዩ እሱ ገለ ካብቲ ዘለካ ገንዘብ ኣብ ስቶክ ማርኬት ኢንቨስት ትገብረሉ እቲ ዝበለፀ ግዜ እዩ ሕጂ ምክንያቱ እቲ ቁጠባ ታሕቲ ወሪዱ ስለ ዘሎ መብዛሕትኡ ብርክታት ናይ ዝተፈላለዩ ካምፓኒታት ታሕቲ ወሪዱ ዘሎ ብ10% ብ7% ብ12% ዲስካውንት ኮይኑ ኣሎ ስለዚ ሕጂ እንደራእቲ ካብቲ ስቶክ ማርኬት እቲ ዝበለፀ ግዜ እዩ ነቲ ዕቤት ናትካ ቅልጥፍ ኢሉ ናብ ዕቤት ክወስደካ ምንታን ማለት እዩ ምክንያቱ እቲ ኮሮና ቫይረስ ኣብዘን ብዙሓት ሃገራት እኮ ሓይሉ እንተሃለወ ኣብቲ መጀመርያ ዝጀመረሉ ቻይና ወይ ከምኡውን ሃገራት ናይ ኤስያ እንተሪኢና ግን ድሮ እቲ ፅልዋናቱ እናጎደለን ኣብ ርጉእነት ናበፅሐን ይመፅእ ኣሎ ስለዚ ኣብዚኣተን እውን ከምኡ ክመፅእ ስለ ዝኾነ እቲ ሽዑ ዝመፅእ ለውጢ ዝያዳ ክንጥቀመሉ ተኸይና ሕጂ ተበጊስና እንተፀኒዕና እዩ ስለዚ ነዚ ጉዳይ እዚ ዝምህር ኣብ ድራር ህይወት ኣብ ታሕቲ እውን ሊንክ ኣለኩም ኣትኹም ክትርእዩ ትኽእሉ ብዙሓት ሰባት ተማሂሮም ናቶም ፊድባክ ዝሃብዎ እውን ኣሎ ንዑ ክትርእዩ ትኽእሉ ማለት እዩ ሰው እዚ እቲ ሓደ ክፋል ክኸውን ከሎ እቲ ካልኣይ ክፋል ናቱ ድማ ከመይ ጌርና ኣብ ገዛና ከለና ሓድሽ ዕድላት ናይ ህይወት ሓድሽ ዕድላት ናይ ስራሕ ሓድሽ ዕድላት ናይ ቢዝነስ ክንፈጥር ንኽእል ድማ ክንመራመረሉ ንኽእል ግዜ እዩ እዚ ስለዚ ብዘይ ገድስ ኣብ ምንታይ ምናልባት ኣብ ሶሻል ሚድያ ዝኾነ ጌርካ ዘይትፈልጥ ኮይንካ ምናልባት ትፍትነሉ ግዜ ክኸውን ኣለዎ ዝኾነ ናይ ንሰባት ዘፀናንዕ ድዩ ዘሐጉስ ድዩ ምስ ስድራኻ ትገብሮ ዘለኻ ምስ ደቅኻ ትገብሮ ዘለኻ ድዩ ምስ ደቅኻ ትገብርዮ ዘለኺ ኣብ ገዛኻ ትገብርዮ ንጥፈታት ዝኾነ ብሶሻል ሚድያ ምምፃእ ማለት ንኻልኦት ሰባት ኣብዚ ሕማቕ ግዜ ኣወንታዊ ስፒሪት ወይ ከዓ መንፈስ መሃብ ስለ ዝኾነ ንዓኻ ፅቡቕ ነቶም ንዑ ዝርዩ ድማ ፅቡቕ መንፈስ ከምፅእ ስለ ዝኽእል ሓድሽ ነገር ንፍትነሉ ግዜ ክኾነልና ይምነ ስለምንታይ ኣብ ሶሻል ሚድያ ዝኾነ ነገር ከነምፅእ ዘተሓሳስብ ዘለኹ እቲ ትሪእዎ ዘለኹም ሶሻል ሚድያ ማዕከን ናይ ስራሕን ናይ ቢዝነስን ስለ ዝኾነ እዩ ምናልባት ኣብ ፌስቡክ ተሪኢኹም ክንደይ ዓይነት ስራሓት ትሪኡ ኣለኹም ክንደይ ዓይነት ቪድዮታት ኣብዚ ሰብ ኣብ ገዝኡ ተዓፅዩ ከሎ ዝገብሮ ዘሎ ክሬቲቭ ነገራት እዚ ድማ ሓደ ፅቡቕ ነገር ንሰባት ብዙሕ ዝፀሉ ብዙሕ ዘሐጉስ ነገር ክትገብር ትኽኢልካ ብዙሓት ሰባት ተሪኦም ሞ ድሮ ናትካ ተፈላጥነት ኣብቲ ማርኬት ፕሌስ ዝበሃል እናዓበየ ይመፅእ ኣሎ ናትካ ተፈላጥነት እናዓበየ እንተመፅዩ ከመይ ጌርካ ንዑ ናብ ቁጠባዊ ፅላት ወይ ከዓ ምንጭ ናይ ኣታዊኻ ክትገብሮ ትኽእል
قلل زبالة يكون الكمالتي سلازي تناتك صلوا قدم expand قبره كلا لك نسو expand مسكوني قسنا بالك monetization بلو كم يجي كانوا أتهاوت قبرلو كال قصي كاز جبر نجاري سلازي نزع عود الزون زحجز كورس على أبتدرار هي وتوتكم كيكون عوون كتريوات تقولوا قلنا دما الزي فيديو زناتي تراي بمرايكم كمان حارس قمت نغدميت نتزولو كنتات كم بتشنكتن بسكفتان بمشكور قارن دي كونسي بأون تاو إزي جزي زون انت غني زبالة عدلات كفترلو زخيل مدرك مخانو بممان هيوتنا مزعينا كان عري نخل مالتيو بتخالد ما أبجزانا من هالبعد مصدرانا صبوز خانة جزية ويصبوز خانة ركبات كنجبر زي كعلنا نيران تخينا حجي نفسنا نفتشلو جزية يخون سلازي نفسنا فتشنا نتوم صدرانا زقبهم جزية معانا زقبانا جزية نكبابينا نعرفتنا محازوتنا زقبهم جزية كنهب دما زيادة تبقصو نجبر بس كله نبلا زلنا عند حرجيرنا نتحمى من مكل خال كمان زبالة تعدل علينا مغنياتو أبجزا كفيلنا كل نجارات كنجبر تجميرنا سلامتها كأبجزا زي وتعفيلنا نش نقوله جزيان كنتاتنا وحريقي مالتي سلازي مثلا بزح أبجزا خاخد جبر أبجزا خانة تجزيها productively كتكملون تغييرك بمطعم دما دقة خوسية ويكا سلتشيني ويكا تجني غيرك كالحمامات تقال علو عدلاتون إنها قدلي زمت سلازي التي advantages بخلو ملاي كتري وتقولوا بتحدى لنفسهم نتزول حقتات نتحمام نمجت أبجزا كف مبال تجديد كاتر هذه كونش نتزول كونتات زيادة خد قملنا عخا نتحبرة سبز الله خير ما حلاف نتعوس بمكن بموساد زبالة عدلات نتحمام نمجت صبغنا جار نخد فتروي يحجز كمدما سرق عبيل كخمسين حنا وسينا زلنا دقوت يخا حدا نجار نسباز حجز مقبارون كفال نايتي زلو كنتاتيو أنا ون بقدي مالتيو نزل زلو كنتات أبجزات عبيد ناتر هذي كنا سرق عبيلنا وسينا ون نخالوت كحجز خل سرح دي نسرح بمبالي نام سرح أصبح روتينا أبستري وزلهم جنب بحرناي بازل سويسرلاند راين زبوتها زي بز حجز زلو ويزر نورمالي بسبز ملء زنبرة بوتايو نزل زلو كنتات جن كل سرقة أبمز أجيو سلزعته وي بمنصور دما سويسرلاند كابتن زيارة تتكعين زلوا بتحمام بمخانا زيادة تشمج يرلا كم زلوون نريل أنا مالتيو سلزي نتسب كل عاب زلوه كنا خانون التحمام عتي بكسر حلو يقداس نتزلوه جزية دما بصبق كتكاملون دحرزي ما درخ زي مستحالفة جن مستحالفة دما زي جزية زي أنا كم زي يجير لي كندزي خسيب لي كندزي جير لي نخنبل كبكعنا يزت حساس بجلكم سلازي زا فيديو دسيلاتكم كون تصفانا قبركو بعاقمي من سبات عبز جزيزي كاب حما زينا ترايزريو صبو نجر نخطمتو ناب صبو نجر نخنبقس صبو نجر كنحسبن نصبو نجر جزينا نخنطفن كاب زبل حساب يمتيامو تفتيخما ناتكم فيدباك كنكم تعرفوا لي بيكم ين خالو تحواتكم حاتكم لما شاركوا قبروا تدخلوا نابلكم يغني اللي تقدسكم جزيزات فاخم لا ابزل لكم املاخ محروتي يوردلنا نزلوا انصلا لنا نزلوا كنا تدما سجيرنا ناب حجوس مدرخ نبص حلو كحصرلنا ناتمنخو بروح معابتي بروح مشيت سنايك انا يكبر لكم ابكالك سان نرخد حنكون يبلكم تشاو